ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ክልተ ሕፅር ሕፅር ዝበላ ዛንታታት፣ መምሃርን መሰጥትን ዝበልክወን ክልተ ዛንታታት ናባኹም ሒዘዮ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም ሰናይ ምክትታል። ሳሌምን ቶማስን ዝበሃሉ ክልተ ፍቑራት ነይሮም። ሓደ ምሸት ሰዓት 12 ሳሌም ንቶማስ ደዊላ፣ "ንዓናይ ደገ ንውፃእ" በለቶ። እዚ መበሊኣ ምኽንያት ከዓ ሳሌም ብሕማም ልቢ ዝተጠቕዐት ጓል ኣንስተይቲ እያ ነይራ። ልቢ ሂቡ ህይወቱ ዝውፍየላ ስለ ዘይረኸበት ሎሚ ዶ ጽባሕ እያ ትብል ነይራ። ብኸምኡ እያ ኸዓ ንቶማስ ደዊላ "ንዓናይ ደገ ንውፃእ" ዝበለቶ። ፍርቂ ለይቲ ደዊላ። ቶማስ ከዓ "ፍቕረይ፣ ሕዚ ደኣ ቁሪ እንድዩ" በላ። ሳሌም ከዓ "ደሓን ደስ ኢሉኒ ኣሎ" በለቶ። "እሺ ፍቅር፣ ኣበየናይ ቤት ምግቢ እሞ ንኺድ?" በላ። ቶመይ ኣብ ጽምዋ ዘለዎ ቦታ "እሺ ፍቅር" ኢሉ ናብቲ ዝበለቶ ወሰዳ። በሊዖም ክሳብ ዝውድኡ "የፍቅረካ እየ" ጥራሕ እያ ትብሎ ነይራ። ቶማስ ትቕብል ኣቢሉ "ደሓን ዲኺ? መልኣኽካ ሓዲሙ ሎሚ" በላ። "ደሓን እየ፣ ኩሉ ግዜ ምሳኻ እንተኾይነ ቶመይ ኣነ ደሓን እየ" በለቶ። ንሱ ኣብ ኩርሲ፣ ንሳ ኣብ ሰለፉ ኮፍ ኢላ፣ "እዛ ወርሒ ትርእያ ኣለኺ ዶ ፍቅር?" ክብል ሓተታ። "እወ ቶመይ፣ ንስኺ ካብኣ ትደምቅን ትጽብቕ ኢኺ" በላ። "ቶመይ፣ ክሓተካ እንዶ፣ ሓደ መዓልቲ ወርሕኻ እንተትጠፍእ እንታይ መገበርካ?" ክትብል ጠየቐቶ። "ፍቅር፣ ከምኡ ኣይትበሊ፣ ዋላ እንተጠፍአት ቀትሪ ውዒለ ምሸት ምስኣ ምጠፋእኹ" በላ። ብኸምዚ እዛ ምሸት ተወዲኣ። ጽባሒቱ ሳሌም ንሕክምና ኸይዳ። ዶክተር ከዓ ኣብ 24 ሰዓት ልቢ እንተዘይረኺባ ከም እትመውት ሓበራ። ስድራኣ ኩሎም ክበኽዩ ድሕሪ ምጽንሖም ሃንደበት ዶክተር መጺኡ፣ "ኣጆኹም፣ ሳሌም ልቢ ተረኺቡላ ኣሎ፣ ሕጂ ኦፕሬሽን ክግበረላ እዩ" ኢሉ ተዛረቦም። ተገይሩላ ወዲኣ ስድራኣ ተሓጒሶም። ንሳ እውን ካብ ኢንፊጅን ተበራቢራ ብህይወት ምህላዋ ዝተረፈ ህይወት ምስ ቶመይ ከሕልፎ እየ ኢላ ብተሓጓስ ተፈንጭሐት። ቶመይ ከ እንታይ ኮይኑ ዘይመጸኒ ኢላ ተሻቒላ። ገዝኡ ኸደት። ኣብ ገዝኡ ኣይጸንሐን። ንጎረባብቱ ሓተተት። ንሶም ከዓ ቶማስ ልቢ ኣወፍዩ ከም ዝሞተ ነገርዋ። ብስንባደ ናብ ዶክተራ ኸደት። ቶማስ ከም ዝሃባን ደብዳበ ገዲፉላ ከም ዝኸደን ሓበራ። እታ ደብዳበ ከፊታ ክተንብብ ጀመረት። ሳሌመይ ነዛ ደብዳበ ከም ተንብብ እያ ርግጸኛ እየ። ልበይ ከም ዝሃብኩኺ ክትግረም ትኽእል ኢኺ። ፍቅር ኩሉ ዘይፈልጥ እዩ ዝመስለኪ ነይሩ ምሽ? ፍቅር ግና ኩሉ ነገር ይፈልጥ እየ ነይረ። ንኸይስምዐኪ ኢለ እየ ከም ዘይፈለጥኩ ዝመስል ነይረ። ሕዚ እውን ከይትነብዒ ክልተ ሰብ ኢና ነይርና፣ ሕዚ ግና ሓደ ነፍሲ ብኽልተ ትንፋስ ኢና በላ። ተፈጸመ። ተማኒኻ ምፍልላይ ዘይኮነ እንዳተደላኻ ምፍልላይ እውን ኣሎ እዩ። ሓቀኛ ዛንታ ኣብ ሓንቲ ነፍሲ ክልተ ትንፋስ። እናተዳለኻ ከይተማነኻ ምፍልላይ። መሓሪት ዛንታ። ካብ ግዜያት ሓደ መዓልቲ እታ በይና ትቕመጥ ዝነበረት መልክዐኛ ጓል ብድቁሳ እንተላ፣ "ሎሚ ገዛኺ ክመጽእ እየ፣ ድራር ድማ ሓቢረ ምሳኺ ክበልዕ እየ" ዝብል ናይ ክርስቶስ ናዝራዊ ድምፂ ሰምዐት። ንዕለቱ ብምትሳእ ገጻ ማእተበት። በቲ ዝሰምዐቶ ድምፂ ሕልሚ ኸይኸውን ደጋጊማ ሓሰበት። ግና ሕልምስ ኣይነበረን። ሻንጣኣ ብምልዓል ንዝነበራ ገንዘብ ኣኻኺባ ንድራር ዝኸውን ኣስቤዛ ክትገብር ዕዳጋ ኸደት። ገለ ዝብላዕ ስጋን ልስሉስ መስተን ምስ ሕብሽቲ ብምሽማት ድማ ንገዝኣ ጉዕዞ ጀመረት። ብብርቱዕ ድምፂ ከብድኻ ዝበልዕ ህፃን ቆልዓ ንኸርሱ መዐንገሊ ዝኾና ዝብላዕ ክልምን ኣብ መንገዳ ኮፍ በላ። ረጊጻቶ ክትሓልፍ ኣይከኣለትን። ካብቲ ንድራር ዕድመ ዝሓሰበቶ ሕብሽቲ ብምውፃእ ድማ ሃበቶ። በቲ ዝነበረ ቀዝሒ ቁሪ ሓንቲ ኣደ ከናፍረን እንዳንቀጥቀጠ ተጨባቢጠን ኣብ ጽርግያ ደጊማ ተዓዘበት። ነዘን ኣደ እውን ረጊጻተን ክትሓልፍ ባህሪ ከብዳ ኣይገበረላን። ካብ ኣብ ዝባና ተወንዚፋቶ ዝነበረት ነጸላኣ ብምቕንጣጥ ነተን ኣደ ኸዲና ካብ ሒዛቶ ዝነበረት ሕብሽቲን ልስሉስ መስተን ሃበተን። ከምኡ እንዳበለት ነቲ ድራር ዝሓሰበቶ ኣስቤዛ ኣብ ቅድሚኣ ዘዝጸንሐዋ ለማኖ ሂባ ወደአቶ። ምድረ ሰማይ ዋግዋጎ ሕብሪ ብምሓዝ ጸልመተ። እታ ጓል ድማ ብውሽጣ ፍርሕ ፍርሕ በለት። ምኽንያቱ ክርስቶስ ምሸት ገዝኣ ብምምጻእ ምስኣ ክድረር ምዃኑ ነጊርዋ ስለ ዝነበረ። ክርስቶስ ኣብ መንጎ ህሩግ በላ። የዒንታ እንዳንቀጥቀጣ ድማ ከም ዝበለቶ፣ "ጎይታይ፣ ልክዕ ከም ዝበልካኒ ምሳይ ክትድረር ንዓይ ጸጋ እዩ ነይሩ፣ ነገር ግና ዝብላዕ ይኹን ዝስተ የብለይን" በለቶ። ክርስቶስ ድማ ብድሙቕ ፍሽኽታ ከም ዝበላ፣ "ኣይፈለጥክን እምበር ንኸርሰይ ብመግብኺ፣ ንዝባነይ ብኽዳንኪ፣ ንጎረረይ ድማ ብልስሉስ መስተኺ ኣብሊዕኽኒ፣ ከዲንክኒ፣ ኣጥሊልክኒ ኢኺ። በቲ ኩሉ ዝገበርክዮ ሰናይ ዘበለ በቶም መሳኺን ዝልምኑ ዓስቢ ረኺበዮ ኣለኹ" ኢልዋ ተዓዘረ። ጽቡቕ ንኽትገብር ግድን ኣይኮነን። ማዕዶ ንዘሎ ክትጥምት መጀመርታ ንኣብ ከባቢኻ ዘሎ ሓግዝ። ንሰብ ምሕጋዝ ሰብ ምዃን እኹል እዩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። መሃርን መሳጥን ዛንታታት ከም ዝነበረ ተስፋን ትምኒተይን እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር፣ ሳብስክራይብ ከይትርስዕዎ። ኣብዚ ቻናል ሓሳብ ርእይቶ እንተ ዳ ሃሊኩም ኣብ ናይ ኮመንት መጽሓፍ ቦታ ክትገድፉልና ትኽእሉ ኢኹም። ንሎሚ ሒዝናልኩም ቀሪብና ዝነበርና መደብ ነዚ ይመስል ነይሩ። ብቐጻሊ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።